سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفعلي سبورتا وحبرتات حيزنا لكم قريبنا لنا نمكتتا لكم بخبر نعدم أبوي رواندا أبز كايد زلو ودر أنو كازوبا حموش تساتف زل هاجرايت غانتا من سياد إيرترام أبز حلفة كلت معلتات 4 مدالات بدحر محفاسم لومي أبز خيرنايت رجاك ردم بشكليتا دك أنسيو دما بمنجدي دانايت سقاي تشلاميت ورك ملالكت كون كلام جبري هوت يوهانسن متكل مسجون دما أبنايدك تبعت يوت مساسالي ودر تمراريحهم قداماين كال أين كوينهم بمئتهم ورك برن ملالات أمتيوم لام تمالي أبز خير ودر كرونومتر كل مسجون ورك مرليا دانايت سقايدما نحاس مرلاتات كمزن تلتلو الذكريوم أبزع عمت أب عودتات أتليتيكسن قردم بشكليتان تساتفت إيرترام بحافشا حموش ورك إزركبو شوعات مرلاتات تشليمام أب كلتشن 21 نزكايد كتصال زسعب ودر أنوكم جبتي كتأنجوديام إذا خمسي لنكلو أم بال 24 ودر بشكليتا زور لانكاوي إندونيسيا ساتف زلهم إرتراويت قرادة ماي كلب تورينغانو متكل إيوب لومي أب سلاسل 276 بتشعات كيلومتر شفن قردم كقدامي مدرخ حموشة كاليتات تراي كسيرو مبل 24 درجة حيزو ودر زازيمم نزنا لومي ودر أوسترالياويت قرادة ماي كلب سابورا نخلو مك قرادمتم بحموشة كاليتات مبلغ قداماي كوينو تعويتلهم ولادو نكوب برازيلاو تتصاوتاي كعصو اغري رونالدينو زخونه جو مندز مس كلب كروزيرو كساب 2024 زصنحو عل تفراريمو زود 14 عام تتصاوتاي مستاكل تغزي وانچا ليفرتادورس زلعلت كلب كاب زحلف عام جميرو كعلم زصنح كون كله بقعتو بدحري ممسكارو دمام تاغانتا كساب ود 19 عام زمل مسات مرتون خقصل حدش وعلات ياتم دايركتور غراسروتس كلب كروزيرو اماريلدا ريبيرو مندز قومات قلطافن تكنيكاو كلتن زوننن جول ناي ممزغاب كلت زلون تصاوتاي بمخانو بدحر محبارو اب قربا اوان مستا بروفيشنال تصاوتي زحقفت عباي غانتا تصمبيرو كتصاوت تسفو مخانو غليصوم ريبيرو بتوسخي مندز نابتا كلب فلما ابز مصالوم ولادو نورونالدينو مخانو كم زي حبر بمغلاص زدما اتي كوتيتي معرك ندير رئسته اماننت كم زلون ابقعتون كلتون كم زامن مخانو زرئيو إلوم مندز بوغنو بتتصاو حدش وعل حقوس مخانو بدحر محبار ابزحات سرقوان ناب درجة بروفيشنال تتصاوتاي كسكاغر زلو بهاقي قليصوم وقعوي حساب تويتر شامبيونز ليج اوروبا نايمنوم اكروباتاويت جول تبلص إلام ابزدالو توددر اتقعي ليفربول بيتر كروتش اب 2006 اب لعلي تركاويت كلب غلاتا سراي بقدستي زمزغبا جول بتمساسالي قدي بمنجد كريستيانو رونالدو اب لعلي يوفنتوس غارزبيل اب لعلي ليفربولن ماريو ماندوزيتش كلما انصار ريال مدريد سقوصرا جولات بليصا قداميت كوينا نشلمات بقيعم أبزي 254,341 أفكارت سبورت تساتفو مسرح كروتش 54 رونالدو 26 بيل 15 ماندوجيك ديما 5 ميتاوي دمص رخيبهم كروتش زحتو ناب حزبي مسقربم اب تويتر نزسعبو لعلي 630 دغفتم زوم مساينا ودر قريبم زلو تصاوتي اب هيوتهم ازيو بركت زبل شلمات زعتريوم ندقي نخمي زامسلو عبيت تصاوت سعره كم تعودكم انتان كزنتولم حدرخم دمصخم هابوني بمبال تمحصينهم ازود 38 عامت انجليزاوي بدحري عوتم نسعبتو كمسجن ناب تويتر زي تملسك خون كلهم منالبات بتي زفلطلو قدي روبوت ان تلاهي حاغوسو كصمبل ندغفتو رسيعوم يخون كبلو غلتوا زيتي رئيتهم هيبم تمالي قصيلو ابزمسي قطمات كعسو اغري كلبات انجليز ليفربول اب لعلي ساوثهامبتون 3-1 تعويتا مريحنت بريمير ليج كاب مانشستر سيتي ابز تركبتلو قطم نخال 80 جول ليفربول بدحري نايت شعات قطمات دركي ناي شوتو زغصرم محمد صلاح باسبانيوي اتقعي فرناندو توريس تحيزن صنح غبروسن سبيروم اتصوتا كفصم 10 دقائق مسترفم صلاح كان ماكل ميدا بنهري ان خوبكبه نابردات ساوثهامبتون دحر مصقعم قليعو صوم لغامو شوتو
ፈትሓላ ብልፅን ኣገዳሲትን ጎል እቲ ግብፃዊ ማልያ ሊቨርፑል ለቢሱ ኣብ ፕሪምየር ሊግ ዘመዝገባ መበል 50 ሸቱ ክትኮን ከላ ኣብ ታሪክ እታ ክለብ ድማ እቲ ኣብ ዝወሓደ ፀወታታት ማለት ኣብ 69 ግጥማት ነዚ ተጠቕሰ ብዙሕ ሸቶታት ዘመዝገበ ቀዳማይ ተፃዋታይ ንኽኸውን ኣብቂዓቶም ነዚ ክብረ ወሰንዚ ቶረስ ሒዝዎ ዝፀንሐ ክኾን ከሎም 50 ኳዓሳሱ ምስ ሰኪዐት ንኸዋህድ 72 ግጥማት ጥራዩ ሓቲትዎ ነይሩ ብሓፈሻ ኣብ ፕሪምየር ሊግ እንግሊዝ ነዚ ክብረ ወሰን ሒዝዎ ዘሎ እንግሊዛዊ ኣለን ሽረር ኮይኑ ማልያ ብላክበርን ለቢሱ ኣብ 366 ፀወታታት 50 ጎላት ክእቱ ክኢሉ ሳልሳይ ደረጃ ንዝሓዘ መሐመድ ሳላሕ ቀዲሙ ካልኣይ ተርታን ዝተሰርዐ ድማ ን50 ጎላት 68 ፀወታታት ዝወሰደሉ ኔዘርላንዳዊ ኣጥቃዓይ ክለብ ማንቸስተር ዩናይትድ ዝነበረ ሩድ ቫን ኒስተልሮይ እዩ ሳላሕ ኣብ ሓደ 38 ግጥማት ዝሓቆፈ ናይ ፕሪምየር ሊግ ዓመት ስፖርት ዝበዝሐ ማለት 32 ጎላት ዘቆፀረ ተፃዋታይ ብምዃን ዝሓለፈ ዓመት ብኣለን ሽረር ክሪስቲያኖ ሮናልዶን ሉዊስ ስዋረዝን ተታሒዙ ዝነበረ ክብረ ወሰን ከም ዝመንዝዕ ይዝከር ቤልጂማዊ ኤዲን ሃዛርድ ወዲ 18 ዓመት ኣብ ዝነበሩሉ ግዜ ካብዚ ሕጂ ወዲ ጋንቱ ደሎ ካልም ሁደይ ኡሰን ዝበለፀ ምንቅስቓስ የርኢ ከም ዝነበረ ከይተሰከፈን ከይተሓተተን ገሊጹ ሃዛርድ ኣብዚ እዋን ነዚ መንእሰይ ተፃዋታይ ኣብ ስታንፎርድ ብሪጅ ብትካሃት ክሕግዝዎ ካብ ዝደልዩ ዘለዉ ተፃዋት ቸልሲ ምዃኑ እዩ ዝንገረሉ ሃዛርድ ወዲ 17 ዓመት ከሎ ፕሮፌሽናል ተፃዋታይ ከም ዝኾነ እዩ ዝፍለጥ ዝኾይኑ ግን ሁድሰን ኡደይ እንሆ ገና ወዲ 18 ዓመት ከይመልአም ብባየር ሙኒኽን ማንቸስተር ዩናይትድን ዝርከበን ዓበይቲ ጋንታታት ይህደናሎም ን10 ዓመታት ብሉፅ ምንቅስቓስ ከርኢ ዝፀንሐ ወዲ 28 ዓመት ሃዛርድ እዚ ተፃዋታይ ኣብቲ ዝለዓለ ጠርዚ ንኽበፅሕ ዝእግሞ ከም ዘየለ እኳ እንተሓበረ ሓገዙ እንተደልዩ ግን ካብ ጎኑ ከም ዘይፍለጥ ብተወሳኺ ኣረድዩ ሃዛርድ ካልም ኡደይ ካብ ሳብ ሕጂ ዝኾነ ይኹን ሓገዝ ካብኡ ከምዚ ሓተተዩ ብተዘዋዋሪ መንገዲ ሓቢሩ ዘሎ ሃዛርድ ብተወሳኺ ወዲ 28 ዓመት ኮይንካ 9 ደቂቕ ክትፃወት ኣድካም እዩ ሁድሰን ኡደይ ግን ገና ወዲ 18 ዓመት ምህላው ሙሉእ 9 ደቂቕ ብብቕዓት ክትፃወት ይኽእል ኢሉ ሁድሰን ኡደይ ብረቡዕ ምሸት ቸልሲ ንብራይተን 3-0 ኣብ ዝሰዓረትሉ ግጥም ንፈለማ ግዜ ቀዲሙ ከም ዝተሰለፈ ዝፍለጥ እዩ ካብ ሃገራዊት ጋንታ እንግሊዝ ፃውዒት ምስ ረኸበ ድማ ኣሰልጣኒ ቸልሲ ማውሪዚዮ ሳሪ ብዝግባእ ክጥቀመሉ ብዘይምኽኣሉ ከም ዝተነቕፈ ኣይርስዕን እዚ ተፃዋታይ ኣብቲ ናይ ረቡዕ ምሸት ፀወታ ንሸቶ ኦሊቨር ጅሩድ ክሰርሕ ከሎም ሓንቲ ሸቶ ከዓ ባዕሉ ኣመዝጊቡ ሁድሰን ኡደይ ማልያ ቸልሲ ገይሩ ካብ ዝተሰለፈለን 9 ፀወታታት 4 ሸቶታት ከመዝግብ ከሎ 5 ንሸቶ ዝኾና ኳዓሳሱ ከሽን እዩ ንብሉፅ ብቕዓት ዝተፃዋታይ ኣብ ግምት ምእታዊ ከዓ ሃዛርድ ማዕከናት ዜና ብዛዕባኡ ንዝበሎ ዕሽሽ ኢሉ ኣጋሩ ኣብ ሜዳ ብኸመይ ጎያ ጥራይ ክሓስብ ከም ዘለዎ ዝምዕዶ ዘሎ ሃዛርድ ኣብ ፀወታ ኩዕሶ እግሪ ንክልተ ኣዋርሕ ብሉፅ ፀኒሕካ ድሕሪ 2 ወርሒ ከም ዘይነበርካ ክትከውን ትኽእል ኢኻ ባህላ እዩ ሽምን ብቕዓትን እዚ መንእሰይ ተፃዋታይ ብተደጋጋሚ ክለዓል ካብ ዝጅምር ፔድሮ ዊልያምን ሃዛርድን ከም ዘይቀሰኑ ምስ ስታንፎርድ ብሪጅ ቅርበት ዘለዎም ወገናት ይዛረቡ እዚ ይኹን እምበር ሃዛርድ መጻኢኡ ገና ኣብ ቸልሲ ከም ዘለዩ መሊሱ ሃዛርድ ኣብ እንግሊዝ ክሳብ ዝሃለና እንግሊዛዊ ተፃዋታይ ኣብ ሜዳ ክርአ የገድስ እዩ ክብል ብሕፅር ዝበለ መልሲ ሂቡ ኢሳቅ ሃዩክ ዝተባህለ ወዲ 73 ዓመት እስራኤላዊ ኣቦም ትማሊ ዓረቢ ሓላዊ ውልዳት ኮይኑ ኣብ ሜዳ ብድሕሪ ምውራዱ ኣብ ፕሮፌሽናላዊ ግጥም ኩዕሶ እግሪ ዝተሰለፈ ብዕድመ ዝደፍአ ተፃዋታይ ብምዃን ስሙ ኣብ መዝገብ ክብረ ወሰን ጊንስ ኣፅሒፉ ኢሳቅ ኣብ ጎኒ ክለብ ኢሮኒ ኦር የሁዳ እንተስዓ ደቂቕ ተሰሊፉ ኣንጻር ክለብ ማካቢ ራማት ጋን ተፃወተ ክኾን ከሎም ኣብቲ ፀወታ ሓያለ ፈተነታት እኳ ከድሕን እንተኽኣለ እንኮሸቶ ኣትያ 5 ጎላት ንዝተመዝገባ ክለቡ ግን ኣብ ስዕረት ከገላገላ ኣይከኣለን ኣብ መፈፀምታ ናይቲ ግጥም ንዝተላለወሉ ምስክር ወረቐት ካብ መዝገብ ክብረ ወሰን ጊንስ ዝተቐበለ ኣብ ኢራቅ ዝተወልደ ኢሳቅ ንኻልኦት ተወሰኽቲ ግጥማት ድልው ከም ዘሎ ብድሕሪ ምሕባሩ እቲ ዘፅሓፎ ታሪክ ንዕኡ ጥራይ ዘይኮነስ ንስፖርት እስራኤል እውን ዘኹርዕ ምዃኑ ሓቢሩ ነዚ ክብረ ወሰን እዚ ኣብ 2015 ኣብ መበል 53 ዓመት ዕድሚኡ ምስ ክለብ ፓንደ ኦዛካር ተሰሊፉ ተፃወተ ተወላዲ ኡራጓይ ሮበርት ካርሞናይ ሒዝዎ ፀኒሑ ኣጥቃዓይ ክለብ ዮኮሃማ ወዲ 52 ዓመት ጃፓናዊ ካይዙሺ ሚዊራ ድማ
ድማ ኣብ 2017 ጎል ድሕሪ ምቁፃሩ ኣብ ፕሮፌሽናላዊ ጾታ ብዕድመ ዝደፍአ ኣመዝጋቢ ጎል ዝብል ክብሪ ተላቢሱ እዩ። ኣብ ዜናታት ምስጋር ተጻዋቲ ክለብ ሪያል ማድሪድ ምስ ክለብ ቸልሲ ኣብ ስምምዕ ክትበጽሕ ተቃሪባ ምህላዎም ኣብ ዝቕጽል ሒደት መዓልታት ንቤልጂማዊ ናይ ክንፊ ኣጥቃዓይ ኤደን ሃዛርድ ከተፈርሞ ምዃና ደጋፊት እታ ክለብ ምዃና ዝንገረላ ጋዜጣ ማርካ ሓቢራ። ብጀካዚ ማድሪድ ንዌልሳዊ ናይ ክንፊ ኣጥቃዓይ ጋረዝ ቤል ንጀርመናዊ ኣከፋፋሊ ቶኒ ክሩዝን ንስጳኛዊ ኣከፋፋሊ ኢስኮን ኣብ ዝመጽእ ክረማት ናብ ዕዳጋ ከተውርዶ ምዃና ጋዜጣ ዴይሊ ሜል ኣፍሊጣ። ላዕለዋይ ፈጻሚ ክለብ ኤሲ ሚላን ኢቫን ጋዚዲስ ንኢጣልያዊ ኣሰልጣኒ ጀናሮ ጋቱሶም ብኣርጀንቲናዊ ኣሰልጣኒ ክለብ ቶተንሃም ማውሪሲዮ ፖቼቲኖ ክትክኦ ከም ዝደሊ ኢጣልያዊት ጋዜጣ ኮሬሮ ዴል ስፖርቶ ኣብ ሕታማታ ኣስፊራ። ቶተንሃም ብልቃሕ ምስ ክለብ ኤቨርተን ዝፃወት ዘሎ ፖርቱጋላዊ ኣከፋፋሊ ክለብ ባርሴሎና አንድሬ ጎሜዝ ብ30 ሚሊዮን ፓውንድ ኣብ ኢዳ ንምእታው ባህጊ ኣለዋ ተባሂሉ። ፕሬዚደንት ባርሴሎና ዮሴፍ ማሪያ ባርቴሞ ክለቡ ብዓበይቲ ክለባት ንዝህደን ዘሎ ወዳ 19 ዓመት ሓለቓ ጋንታን ተኸላኸላይን ክለብ ኣያክስ ማቲያስ ዴሊግት ከም ዝወነነቶ ኣተንቢሁም። ባርሴሎና ብተወሳኺ ንብራዚላዊ ኣከፋፋሊ ፊሊፔ ኮቲኒዮም ንክሮሽያዊ ኣከፋፋሊ ኢቫን ራኪቲሽ ንፈረንሳዊ ተኸላኸላይ ሳሙኤል ኡምቲቲ ኣብ ዝመጽእ ናይ ምስጋር ማዕጾ ከተፋንዎም ምዃና ጋዜጣ ስታር ገሊጻ። ወኪል ብራዚላዊ ኣጥቃዓይ ክለብ ኤቨርተን ሪቻርሊሰን ምስ ኣሰልጣኒ ሊቨርፑል ዮርገን ክሎፕ ብሓባር እናዘተየን ከሎ ዘቃልዕ ስእሊ ብድሕሪ ምዝርግሑ ምስ ክሎፕ ብካልእ ጉዳዩ እምበር ንምስግጋር ሪቻርሊሰን ኣመልኪቱ ከም ዘይተረኸበ ኣፍሊጡም። ኣሰልጣኒ ቸልሲ ማውሪሲዮ ሳሪ ንውዕል ናይቲ ካብ ዩቬንቱስ መጺኡ ምስኡ ብልቃሕ ዝፃወት ዘሎ ኣርጀንቲናዊ ኣጥቃዓይ ጎንዛሎ ሂጉን ናብ ቀዋምነት ኣብ ምስግጋር ርግፀኛ ከም ዘይኮነ ሓቢሩ። ኣጥቃዓይ ማንቸስተር ዩናይትድ ሮሜሉ ሉካኩ ንመጻኢኡ ኣመልኪቱ ኣብ መወዳእታ ናይ ዝዓመት ስፖርት ምስ ክለቡ ክዝቲ ምዃኑን ወኪሉ ኣፍሊጡ። ዳይሬክተር ስፖርት ክለብ ማንቸስተር ሲቲ ቲቼክ በርጂስታይን ንኣፀዋውታ ስጳኛዊ ኣከፋፋሊ ክለብ ኣትሌቲኮ ማድሪድ ሮድሪ ንምዕዛብ ናብ ስጳኛ ኣምሪሑ። ቸልሲ ኣብ ልዕሊያ ተነቢሩ ዘሎ እገዳ ምስጋር ተጻዋቲ ናብ ካልእ እዋን ክሰጋገር ተስፋ ብምግባር ኣብ ልዕሊ ብራዚላዊ ኣከፋፋሊ ክለብ ኣትሌቲኮ ፓራናይስ ብሩኖ ገዋይ ማይራይስ ተገዳስነት ኣሕዲራ። ማንቸስተር ዩናይትድ ንእንግሊዛዊ ኣጥቃዓይ ዳጆን ሻንቾ ካብ ክለብ ቦሩሲያ ዶርትሙንድ ንምምጻእ እንተዘይሰሊጥዋ ተጻዋታያ ንዝነበረ ናይ ክንፊ ኣጥቃዓይ ክለብ ክሪስታል ፓላስ ዊልፍሬድ ዛሃ ንምዕዳግ ከም መደብ ሒዛቶ ከም ዘላ ጋዜጣ ስታር ኣመልኪታ። ፉልሃም ብክለባት ቶተንሃም ማንቸስተር ዩናይትድን ፓሪስ ሴን ጀርማን ንዝለደሎም ወዲ 21 ዓመት ናይ ክንፊ ኣጥቃዓይ ሪያን ሴግኖን 40 ሚሊዮን ፓውንድ ተሚናቶም። ንቸልሲ ከዕድጋዩ እናተባህለ ክውረየሉ ዝቐነየ ወናኒ ክለብ ቅድድም ብሽክሌታ ስካይን ናይ ዓባይ ብሪጣንያ ዝሃብተ መሰብን ሰር ጂም ራትክሊፍ ንፈረንሳዊት ክለብ ኒስ ክገዝእ ምስ ወነንቲታ ክለብ ከም ተዘራረበን ኒስ ማታን ዝተባህለት ኣብ ፈረንሳ እትሕተም ጋዜጣ ሓቢራ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን